بسم الله الرحمن الرحيم. به الإعانة بدءا وختما، وصلى الله على سيدنا محمد ذاتا ووصفا واسما. وبعد، ዝኸበርኩም ኣሕዋትን ኣሓትን ኣብ ኩሉ ኩርናዓት ዓለም እትርከቡ፣ እስላማዊ ሰላምታይ ተቐበሉ። السلام عليكم ورحمة الله تعالى وبركاته። ብምቕጻል ናይ ሎማዓንቲ ሕቶና ብዙሕ ሰብ እውን ዝሓቶ ሕቶ እዩ። እሱ ኸኣ እንታይ እዩ? ما مشروعية التهنئة بقدوم شهر رمضان؟ ረመዳን መጺኡ ኢልካሲ እንቋዕ ኣብጽሓና ወይ ከኣ ናይ እንቋዕ ኣብጽሓና መልእኽቲ ወይ ከኣ እንቋዕ ኣብዚ ኣብቅዓና ምባል፣ كل عام وأنتم بخير ወይ ከኣ رمضان كريم ወይ ከኣ تصوموا وتفطروا على خير ዝብል ተህኒኣሲ ከመይ እዩ ኣብ ዝብል ሕቶ፣ ዑለማ እንታይ ይብሉ? እዚ ተህኒኣ እዚ ወይ ከኣ እዚ ናይ እንቋዕ ኣብጽሓካ መልእኽቲ ምልውዋጥ ንሪኦ ኣብ መንጎ ሙስሊሚን፣ እዚ ፍቑድ እዩ ይብሉ ዑለማ። ምኽንያቱ ረቢ ስብሓነሁ ወተዓላ እንታይ ይብል? قل بفضل الله وبرحمته فبذلك فليفرحوا هو خير مما يجمعون። እዚ ተህኒኣ ወይ ከኣ ናይ እንቋዕ ኣብጽሓና ምልውዋጥ ዝረአ ኣብ መንጎ ሙስሊሚን ከኣ ካብቲ ሓደ ተርእዮ ናይ ታሕጓስ እዩ ማለት እዩ። እዚ ናይ ታሕጓስ ምልክት ካብ ኮነ ከኣኒ፣ ዲን ወይ ከኣ ሸሪዓ ኣይነጸጎን። ምኽንያቱ ክሳብ እዚ ወርሒ እዚ ናይ ታሕጓስ ወርሒ፣ ናይ ዒባዳ ወርሒ፣ ናይ ጽቡቕ ስራሓት፣ ናይ ግብረ ሰናይ ወርሒ ክሳብ ዝኾነ፣ እንቋዕ ኣብጽሓና ኢልካ ነንሕድሕድካ ናይ እንቋዕ ኣብጽሓና ምልውዋጥ ክትገብር እዚ ፍቑድ እዩ ይብሉ ዑለማ። ከምኡ እውን ሓዲስ ኣለና፣ ረሱል ሰለላሁ ዐለይሂ ወሰለም እዚ ረመዳን እዚ ክመጽእ እንከሎ ንሰሓባ እንቋዕ ኣብዚ ኣብጽሓና ዝብልዎ መልእኽቲ ኣለዎም። እሱ ኸኣ ረሱል ሰለላሁ ዐለይሂ ወሰለም ኣቡ ሁረይራ ኣብ ዘመሓላለፍዎ ሓዲስ እንታይ ይብሉ? كان رسول الله صلى الله عليه وسلم يبشر أصحابه يقول: جاءكم رمضان شهر مبارك። ረሱል ሰለላሁ ዐለይሂ ወሰለም ንሰሓባ እዚ ረመዳን እዚ ክመጽእ እንከሎ እንታይ ይብልዎም ነይሮም? جاءكم رمضان፣ ወርሒ ረመዳን መጺእኩም ኣሎ። እዚ ወርሒ እዚ ድማኒ ዝተባረኸ ወርሒ እዩ ኢሎም እቲ ናቶም ናይ እንቋዕ ኣብጽሓኩም መልእኽቲ የመሓላልፉሎም ነይሮም ረሱል ሰለላሁ ዐለይሂ ወሰለም ማለት እዩ። ኣስዕብ ኣቢሎም ዑለማ እንታይ ይብሉ? وقد نص العلماء على استحباب التهنئة بالنعم الدينية إذا تجددت። ዑለማ ከ እንታይ ይብሉ? ፍቱው ይኸውን ኣሎ እቲ ኒዕማ እንዳሓደረ ወይ ከኣ እንዳተሓደሰ ክመጸንካ እንከሎ፣ ከም በዓል ረመዳን ይኹን፣ ከም በዓል ዒድ፣ ከም በዓል ካልእ ካልእ ነገራት ትሕጎሰሉ፣ ናብ ረቢ ትቐርበሉ፣ ትድሰተሉ መዓልታትን ግዜን እንተ ደኣ መጺእካሲ፣ ሙስተሓብ እዩ ኣብዚ ግዜ እዚ ናይ እንቋዕ ኣብጽሓኩም መልእኽቲ ንኽትለዋወጥ ይብሉ ዑለማ። ሓደ ካብኣቶም ኣልኢማም ኣልሓፍዝ ኣልዕራቂ ኣሻፊዒ እንታይ ይብል? تستحب المبادرة لتبشير من تجددت له نعمة ظاهرة أو اندفعت عنه بلية ظاهرة። ኣልኢማም ኣልሓፍዝ ኣልዕራቂ ኣሻፊዒ እንታይ ይብሉ? ሙስተሓብ ወይ ከኣ ፍቱው ይኸውን ኣሎ ኣልሙባደራ፣ ናብኡ ብቕልጥፍ ኢልካ ክትብስሮ፣ ኒዕማ ብተደጋጋሚ ኒዕማ ዝረኸበ ወይ ከኣ እቲ ኒዕማ ዝተሓደሰ ኒዕማ እንተ ደኣ ረኺቡሲ፣ ብቕልጡፍ ናብኡ ኸድካ እንቋዕ ኣብጽሓካ ወይ እንቋዕ ኣብቅዓካ ክትብሎ ሙስተሓብ እዩ ይብሉ ኣልኢማም ኣልሓፍዝ ኣልዕራቂ ሻፊዒ። ወይ ድማ ሓደ ሕማቕ ረኺቡ ድሕር ካብቲ ሕማቕ ብጽቡቕ እንተ ደኣ ተገላጊሉ ድማኒ ኬድካ እንቋዕ ኣብጽሓካ ምባል፣ እዚ ካብቲ ፍቱው ነገር እዩ ማለት እዩ። من فضله قبل السؤال وكم أعطى وأغنى.